ዝኸበርኩም ተኸታተልቲ መደብ ናይዚ ቻነል፣ ምሳኹም ዝጸንሕ ኣሮን ዘመደ። እምበኣር ንሎማዓንቲ ኣብ ዝሓለፈ ሰሙን ኣብ ዝሓለፈ ሰሙን ብዛዕባ ቪድዮ፣ ኣብ ዝሓለፈ ግዜ ብዛዕባ ቪድዮ ኤዲቲንግ ርኢና ነርና። ሕጂ ናይቲ ዝሓለፈ ሳልሳይ ሰሙን ብዛዕባ ከመይ ጌርና ካት ንገብር፣ እቲ ካት ፔጅ እንታይ ምዃኑ፣ እቲ ወርክ ፍሎው ኩሉ ብምሉኡ ክንሪኦ ኢና ማለት እዩ። ብምሉኡ ከም ትሪእዎ ዘለኹም ማለት እዩ። ኣብዚ ክስታይ ከም ንሪኦ ዘለና ማለት እዩ፣ ኣብ ጽሑፍ ማለት እዩ። እቲ ካት ፔጅ ክንሪኦ ኢና። ብድሕሪ እቲ ወርክ ፍሎው ብምሉኡ እቲ ስማርት ኢንሰርት ዝበሃል ወይ ሪፕል ቱልስ፣ ከምኡ ኤዲት ፔጅ ብምሉኡ፣ ፕሪሳይዝ ታይምላይን ኮንትሮል፣ ኣድቫንስ ትሪሚንግ ብምሉኡ እዚ ክንሪኦ ኢና ንሎማዓንቲ ማለት እዩ። ከምኡ ከመይ ጌርና ትራንዚሽን ኢፌክት ከመይ ጌርና ከም ንጥቀም ብምሉኡ እሱ ክንሪኦ ኢና ማለት እዩ። እቶም ትራንዚሽን ንሪኦም ንሎማዓንቲ እቲኦም ኣብቲ ቤዚክ ወይ ያ እቲ መባእታዊ ትራንዚሽን ከመይ ጌርና ከም ንጥቀም፣ በዓል ክሮስ ዲዞልቭ፣ ስማርት፣ ስሙዝ ካት ኤንድ ዋይፕ፣ ስላይድ ትራንዚሽን እዚኦም ክንሪኦም ኢና። ከመይ ጌርካ how to apply, adjust and remove transition, basic video editing, blur, color, grow and ታይትል ከመይ ጌርና ከም ንጽሕፍ ክንሪኦ ኢና ንሎማዓንቲ። Adding title and editing font, color, size, position and alignment and እቲ ሲምፕል ሎወር ሰርድ ዝበሃል ከመይ ምዃኑ፣ ኣበይ ካበይ ከም ንረኽቦ፣ እቲ ናይ ሶሻል ሚድያ ብምሉኡ፣ ከምኡ ከዓ ዙም፣ ክሮፕ ትራንዚሽን ቱልስ፣ ኢንስፔክተር ፓነል እዚኦም ብምሉኦም ክንሪኦም ኢና ንሎማዓንቲ ማለት እዩ። ኦኬ፣ ስለዚ ከም ንሪኦ ዘለና ዳቪንቺ ሪዞልቭ ከፊተ ኣለኹ። እንታይ ክገብር? ታይምላይን ክገብር። ስለዚ ታይምላይን ከፊተ ኣለኹ ማለት እዩ። ሓድሽ ታይምላይን ከፊተ ኣለኹ፣ ራይት ክሊክ ብምጽቃጥ ማለት እዩ። ወይ ከዓ እንታይ ክገብር እኽእል እየ? ከም ትሪእዎ ዘለኹም ኣብ ፋይል እንድሕር ኣትየ ፕሮጀክት ዝብል ኣለኒ። ኣብ ትሕቲኡ ፕሮጀክት፣ ኦፕን ፕሮጀክት፣ ኣብዚኣ ታይምላይን ትብል ኣላ። እዛ ታይምላይን ብምጽቃጥ እቲ ዘድልየኒ ፎርማት ክስታይ ክገብር እኽእል እየ ማለት እዩ። ሕጂ ንግዜኡ ንሱ ኣየድልየኒ፣ ኣብኡ ከለኹ ጭራይ ኦኬ ኢለ ኣለኹ ማለት እዩ። ኦኬ፣ ስለዚ ኦልሬዲ ክልተ ታይምላይን ከፊትና ኣለና። ንሓዲኡ ዴሊት ንገብሮ ኢና፣ ምክንያቱ ኣድላይ ስለ ዘይኮነ። ስለዚ እንታይ ኢና ክንገብር ሕጂ? ቪድዮ ክንእቱ ኢና ማለት እዩ። ኣብዛ ኢንሰርት ቢን ትብል ዘላ ዘይኮነ፣ ኣብዛ ኢምፖርት ሚድያ ትብል ዘላ እዚኣ ኸ ብኸመይ ንረኽባ ኢና? ራይት ክሊክ፣ ኣብዚኣ ራይት ክሊክ ብምግባር ኢምፖርት ሚድያ ንረክብ ማለት እዩ። ሕጂ ናብ ዲስክቶፕ ንኸይድ። ኣነ ናተይ ብምሉእ ፋይለይ ኣብ ዲስክቶፕ ስለ ዘሎ ማለት እየ። ኣብ ዲስክቶፕ ክርኢ ማለት እዩ። ኦኬ፣ ኣብ ዲስክቶፕ ቪድዮ ክደሊ እየ። ኦኬ፣ ኣብዚ ናለት ሓንቲ ድራግ ክገብራ እየ ናብዚ። ኦኬ፣ ካልእ ምናልባት እንተረኺበ ኣብዚ ታሕቲ፣ ሶሪ፣ ንስኹም ኣብ ዘለኩም ክትጥቀሙ ትኽእሉ ኢኹም። ኣብዚኣ ሓንቲ ሞዴል ኣላትኒ፣ ሞዴል ረኺበ ኣለኹ ማለት እዩ። እዚኣ ሞዴል ማለት እዩ። ካልእ ሓንቲ ኦዲዮ ሳምፕል ኢትየ ኣለኹ። ኦኬ፣ ድራግ ገይረዮም ኣለኹ ኣነ ማለት እዩ። ክሳይ እቲ ጽሑፍ ስለ ዘይገበርኩሎም እንደ ክስታ ክገብር ጸኒሐ፣ ጀስት ድራግ ክገብር ጸኒሐ። ኦኬ፣ ሕጂ እንታይ ጌርና ኣለና? ሕጂ እዚ ናብቲ ናበይ እቲና ኣለና? ናብዚ ሜድያ ፑል እቲና ኣለና። እቲ ኦድዮ ኣለና፣ ከምኡውን ቪድዮ ኣለና ማለት እዩ። ሕጂ እዚ ኣላትና ሓንቲ ኦድዮ፣ ካልኣይቲ ቪድዮ ከዓ ኣብዚ ኣላትና። ከምኡ ከዓ ኦድዮ ኣለና። ካልእ እዛ ጢጥ ትብል ዘላ ድምፂ፣ ሶሪ፣ ብዙሕ ተሸግረኩም፣ ብዙሕ ሸጊራትና፣ ብዙሕ ተሸግረትና ትኽእል እያ። ይቕሬታ ኣቐዲመ እየ። ኣቐዲመ ይቕሬታ ሓትት ማለት እዩ። ሕጂ እምበኣር እንታይ ክንገብር ኢና? ኣበይና ዘለና እንድሕር ሪኢኹም፣ ሕጂ ኣብዚ ኤዲት ኢና ዘለና። ካት እዚኣ እንድሕር ሪእናያ ከዓ ካት ትበሃል ወይ ቤዚክ፣ ቅድሚ ሕጂ ነጊረኩም ነይረ፣ ቤዚክ ከመይ ጌርና ቪድዮ ካት ንገብረላ፣ እቲ መባእታዊ ማለት እዩ ኢለ ኣርእየኩም ነይረ ቅድሚ ሕጂ። እዚኣ ክልቲኡ እያ ትቕበል፣ ኦድዮ ትቕበል እያ። ከምኡ ከዓኒ ሕጂ ንኣብነት ከርእየኩም፣ ኦድዮ እንድሕር ክንእቱ ደሊና፣ ኦድዮ፣ ሶሪ፣ ኦድዮ። ሶሪ፣ ኦድዮን ቪድዮን ብሓንሳእ ማለት እዩ ትቕበል። ሕጂ እሱ ይኮነን እቲ ዘድልየና ዘሎ። ከምዚ ንሪኦ ዘለና እዚ ይኮነ ዘድልየና ዘሎ፣ ግን ኣብ ዝሓለፈ ግዜ ኣርእየኩም ነይረ ብዛዕባ እዚ ከመይ ጌርና ክንቆርፅ። ግን ጀስት ንመባእታ ክስታይ ክኾነና ምእንቲ እንታይ ክንገብር ኢና? ኮንትሮል B እንድሕር ጌርና ክንቆርፅ ንኽእል ኢና። ኣብዚኣ ሰሌክት ንገብራ ምሽ መጀመርታ ቆሪፅና ኣለና እዚኣ። ሽዑ እዚኣ ድሕር ክልተ ፊንገር ተጠቒመ፣ እዘን ክልተ ፊንገር ተጠቒመ ድሕር ክስታይ ገይረያ፣ ትሪእዋ ኣለኹም። ንጎኒ እንድሕር ገይረዮ እንታይ ክገብረለይ? ንጎኒ ክስታይ ክገብራ እዩ። ስለዚ ካልኣይቲ እዚኣ ክንቆርፅ ኢና። ኮንትሮል B እንድሕር ጌርና ማለት እዩ። ደን እዚኣ እንታይ ኮይና ኣላ? ሰሌክት ንገብራ። ደን እንድሕር ቆሪፅና እዚ እንታይ ይበሃል? እቲ ስማርት ሪፕል ዝበሃል ማለት እዩ። እቲ ማኑዋል ከዓ ሪፕል ከዓ ዝበሃል ኣለና። ንሱ ከዓ እንታይ እዩ? ክሪኦ ኢና፣ ሕጂ ክርእየኩም እየ። ኮንትሮል Z። ኦኬ፣ ነዛ ጓል ኣብዛ ዘላታ ኣብዚኣ ቆርፃ እንድሕር ደልየ ሕጂ እቲ ማኑዋል ዝበሃል ሬዘር ትበሃል ኣላትና ወይ B ብምፅቃጥ፣ A ክፀቕጣ እየ። ናብ ነበረታ ናብ ሰሌክት ክትምለስ እያ። A እንድሕር ፀቒጠ ናብዚኣ ክትምለስ እያ። B እንድሕር ፀቒጠ ከዓ ናብዛ ብሌድ ንሪኣ ዘለና ክትምለስ እያ። ስለዚ B ክፀቅጥ እየ፣ ሽዑ ናብ ብሌድ ክትምለስ እያ። ሕጂ እዚ ኣብዚአን ቆሪፀ ኣለኹ፣ ኣብ ክልተ ቦታ ቆሪፀ ኣለኹ። ስለዚ ማኑዋሊ ክኣልየን እየ። ብምንታይ? ባክስፔስ ገይረ ነዘን ሰሌክት ዝገብርኩም ባክስፔስ ብምግባር ማኑዋሊ ኣልየን ማለት እዩ። እዚ ኣብዚኣ ዝነበረት ማለት እዩ። እዚ እቲ ማኑዋል ዝበሃል፣ እቲ ሰሌክት፣ እቲ ኣውቶማቲክ ዝበሃል ግን ከርእየኩም ፀኒሐ ማለት እዩ። ስለዚ እቲ ንምቑራፅ ዝኣክል ነዚ ይመስል። ሕጂ ክሪኦ ተደልዩ ዘሎ ከምቲ ኣቐዲመ ዝኸርእየኩም ፀናሕኹ እታ ካት ፔጅ ክንሪኣ ፀኒሕና፣ ከመይ ጌርና እቲ ኣውቶማቲክ ወይ እቲ ስማርት ዝበሃል ከርእየኩም ፀኒሐ ማለት እዩ። ሽዑ ናበይ ከይድና ማለት እዩ? ናብዚ ሪፕል ቱልስ ከይድና ከዓኒ እቲ ክሳይት ካት ከመይ ጌርና ከም ንገብር ከርእየኩም ፀኒሐ ማለት እዩ። ሕጂ ናበይ ክንሰግር ኢና ማለት እዩ እምበኣር? ናበይ ክንሰግር ኢና? ከመይ ጌርና ትራንዚሽን ነእቱ ማለት እዩ። ሕጂ፣ ሶሪ፣ ከይረሳዕኳ እዚኣ እንሪኣ ዘለና እንድሕር ኢና እንታይ ይብለና ኣሎ? ፕራክቲካሊ ኮምፓሪሰን ኤክስፒሪየንስ ገለገለ ዝብለና ዘሎ ነና እዩ። ቤዚክሊ እቲ ናይ ኣብ ካት ዘሎ እንታይ ከምዚ ኣንተ ዝነገርኩም ብምሉኡ ኣብዚ ዝግበር ቤዚክ እዩ። ብዙሕ ክስታይ ዝኾነ ኣይኮነን። እንድሕር ምናልባት ከምዚ በቃ ጀስት ንእሽተይ ቪድዮ ትደሊ ተኮይንካ ወይ ዝኾነ ይኹን ቁልጡፍ ዓይነት ኤዲት እንድሕር ትደሊ ኮይንካ እትጥቀመሉ ክስታይ ክኸውን ከሎ እዚ ናይ ካት ፔጅ። ኣብ ኤዲት እንድሕር ከይድና ግን ፐርሳይዝ እትደልዮም ነገራት ፐርሳይዝ ክትገብሮም እንከለኻ ከምኡ ካልኦት ኢፌክትስ ምስ ዘድልዩኻ ኣብዚ ኤዲት ፔጅ መፂና ንቆርፅ ማለት እዩ። ሕጂ ካልእ ክስታይ ከርእየኩም እየ። እንታይ ትራንዚሽን ንምንታይ የድልየና ከርእየኩም እየ። We don't need እዚ ኦዲዮ። እንታይ ክንገብር ኢና? ራይት ክሊክ ብምፅቃጥ ኣብዚኣ ሊንክ ክሊፕ ትብል ዘላ ኣንሊንክ ክንገብራ ኢና። ደሊት። ሕጂ ነዚኣ ኣብታ ዘላታ ትፅናሕ፣ ኣብታ ትሪእዋ ዘለኹም እዚኣ ቀያሕ ቪድዮ ትብል ዘላ ቪድዮ ላይን ኣላ ናብ ታሕቲ፣ እዚኣ ቀያሕ ንሪኣ ዘለና ማለት እዩ። ሰሌክትድ ኮይና ኣላ። ሕጂ እዛ ቪድዮ ናምበር 1 ግራብ ንገብራ ናብዚኣ ማለት እዩ። ናብዚኣ ትሪእዋ ዘለኹም ግራብ ንገብራ ማለት እዩ። ከም ብሓድሽ ክመልሳ እየ። እዚኣ ሰሌክት ንገብራ ቅድም፣ then ሆልድ ጌርና እዚ ክሊክ ማለት እዩ። ሆልድ ክሊክ ጌርና፣ ሆልድ ክሊክ ጌርና ናብዚ ታሕቲ ንስሕባ ማለት እዩ። ኦኬ፣ ጽቡቕ፣ ከምዛ ዝገበርኳ ጌርና ማለት እዩ። ስለዚ ኣንሊንክ ንገብራ፣ ብድሕሪኡ ንኣልያ ማለት እዩ፣ እታ ኦዲዮ ማለት እዩ። ምኽንያቱ ናይ ገዛ ርእስና ኣውዲዮ ኣብዚ ስለ ዘላትና፣ እሳ ድሕር ክንጥቀመላ ኢና እዛ ኣውዲዮ ከዓኒ። ሕጂ እንታይ ኢና ረኺብና ዘለና? ከም ትሪእዎ ዘለኹም እንታይ ረኺብና ኣለና? ቪድዮታት፣ ክልተ ቪድዮ ኢቲና ኣለና። D ክጸቅጥ፣ ዲስኤብል ክገብራ እየ፣ ብድሕሪት እንታይ ከም ዘላትና ንምርኣይ ማለት እዩ። መሊሰ D ተገይራ ክትምለስ እያ። D ተገይራ ዲስኤብል ክትከውን እያ። D ጥራይ፣ D ኢና ንጸቅጥ። D እንድሕር ጸቂጠ ዲስኤብል፣ ዲስኤብል ኮይና ኣላ። ሕጂ ኢኔብል ክገብራ እየ። ዲስኤብል፣ ኢኔብል። ብኻልእ ራይት ክሊክ ብምግባር ከዓኒ ኢኔብል ዲስኤብል ክንገብራ ተደሊና ኣብዚኣ ኣላትና፣ ኢኔብል ንገብራ። መሊስና ራይት ክሊክ ጸቂጥና ከዓኒ መሊስና ነዚኣ ኢኔብል ነበረት፣ ዲስኤብል ነበረት ኢኔብል ንገብራ ማለት እዩ። ሕጂ እታ ዝሓፀረት ግን D እንድሕር ጸቂጥና እንታይ ክትከውን እያ? ዲስኤብል ኤንድ ኢኔብል ትኸውን ማለት እዩ። ኦኬ፣ ጽቡቕ። ስለዚ ክልተ ቪድዮ ኢቲና ከም ዘለና ፈሊጥና ኣለና። ሕጂ ናብዚ መምፅኢና እንታይ እዩ እንድሕር ኢልኩምኒ፣ ኣቐዲምና እንታይ ክንርኢ ጸኒሕና? እዚ ሶፍትዌር እንታይ እዩ? ቢልት ኢን ትራንዚሽንስ፣ ናይ ገዛ ርእሶም ትራንዚሽንስ ኣለዎ እቲ ክስታይ፣ እዚ ሶፍትዌር ማለት እዩ። ዋላ እቲ ፍሪ ቨርዥን ይኹን ዋላ እቲ ፔይድ ቨርዥን ይኹን። ስለዚ ናብዞም ትራንዚሽን ብምልኦም ክንከይድና ማለት እዩ። ድሕሪኡ እንታይ ክንገብር ኢና? ብድሕሪኡ ኣጃስት ከመይ ጌርና ኣፕላይ ክንገብር ንኽእል፣ እቲ ኣጃስት ዝበሃል፣ ከምኡ እቲ ትራንዚሽን ከ ከመይ ጌርና ሪሙቭ ንገብሮ፣ ከምኡ ጌርና ከመይ ጌርና ብለር ይኹን ወላ ከለር ከምኡ ግሎው ከመይ ጌርና ንገብር፣ ኩሉ ክንሪኦ ኢና ንሎማዓንቲ ማለት እዩ። ስለዚ እቲ መጀመርታ እንታይ እዩ? እቲ ካት ክንገብር እንከለና ማለት እዩ። ሕጂ ካት እንተጌርና ኮንትሮል B እንድሕር ገይረ ሓንቲ ካት ገይረ ኣለኹ፣ ወይ ከዓኒ ኮንትሮል Z ክገብር እየ። እዛ ብሌድ እንድሕር ጸቂጠ፣ B እንድሕር ጸቂጠ ብሌድ ኮይና ኣላ፣ ሰሌክት ኮይና ኣላ፣ ማኒዋል ይገብሮ ማለት እዩ። ስለዚ ክሳብ ኣብዚኣ እዛ ጓል እዚኣ ኣይደልያን ኢለ ኣለኹ፣ ከምኡ ኢለ ሓሲበ ኣለኹ። እንታይ ክገብር እየ? D። ሕጂ እታ ቪድዮ፣ ወላ እታ ቪድዮ ዘይደልያ እምበር፣ ነታ ቪድዮ ምእላይ ኣገድሰንን እዩ። ኦልሬዲ ዲስኤብል ተገይራ ኣይትሰርሕን እያ ወላ ሓንቲ። ከም ትሪእዎ ዘለኹም ወዲኣ ኣላ፣ እታ ጓል ከይዳ ኣላ ማለት እዩ። ሕጂ ትራንዚሽን ኣበይ ንረኽቦም እንተልኩምኒ፣ ኣብዚ ላዕሊ ትሪእዎም ኣለኹም፣ ሚድያ ፑል ምስ በልና ኢፌክት ዝብል ኣሎ። ኣብዚ ኢፌክት እቶም ትራንዚሽን ንረኽቦም። ስቲል እቶም ትራንዚሽን ኣበይ ከም ዘለዉ ኣይረኸብናዮምን ኣለና። ቪድዮ ትራንዚሽን ትብል ዘላ ኣብ ታሕቲ፣ እዛ ቱል ቦክስ ትብል ዘላ ኣብታ ትሕቲ እያ። ምናልባት ከምዚኣ ክትጸንሕ ትኽእል እያ። ከምዚ ክትጸንሕ ይኽእል እዩ። ኩሉ ክነግረኩም እየ፣ ከርእየኩም እየ። ከምዚኣ ክትጸንሐኩም ትኽእል እያ። ስለዚ ኩሉ ግዜ ኣብዛ ኢፌክት ምስ መጻና እንድሕር ጸቒጥናያ ትሪእዎ ኣለኹም ነቲ ስክሪን ዋይድ እያ ትገብሮ። Which is እንታይ ኢና ንብላ ዘለና እንድሕር ኢልኩምኒ፣ ዳብል ክሊክ ስለ ዝገበርና ዋይድ ትገብሮ። ምኽንያቱ እቲ ኢፌክት ኣይንጥቀመሉና ዘለና ኢና ንብላ ዘለና ማለት እዩ። ካልእ ነዚ ከምዚ እንድሕር ጌርናዮ እንታይ ክንጥቀመሉ ንኽእል ኢና? ድሕር ዋይድ ኮይኑ እዚ ስክሪን ኣብዛ ኢንስፓየር ትብል ዘላ ትሪእዋ ኣለኹም። ኣብዛ ኢንስፔክተር፣ ሶሪ፣ ኢንስፓየር፣ ኢንስፔክተር ትብል ዘላ ርኢና ዘለና እንድሕር ጸቒጥናያ ዋይድ ክኸውን ማለት እዩ። መሊሱ ኤክስትሪምሊ ዋይድ ክኸውን። ግን ንምንታይ እዩ እዚ ዘድልየና እንድሕር ኢልና፣ ሽዑ ዳብል ስክሪን ክንጥቀም እንከለና ማለት እዩ። ዋይድ ጌርና ክንርኢ ከለና ማለት እዩ። ሕጂ እንታይ ክንገብርና ክርእየኩም እየ። ኣብታ ዋይድ ስክሪን፣ ሚድያ ፑል፣ ኦኬ፣ ጽቡቕ። ስለዚ እንታይ ኢቲና ኣለና እንድሕር ኢልኩምኒ፣ ቪድዮ፣ እዚ ክልተ ቪድዮ ኣብ ክልተ ስክሪን ኢቲና ኣለና ማለት እዩ። ከመይ ጌርና ኢና ጌርናዮ ከርእየኩም ጸኒሐ፣ ክደግመልኩም እየ። ሕጂ ብዛ ኢፌክት ከምዚኣ ኢላ ክትጸንሐና እያ። ብዙሕ ግዜ ከምዚ ኢሉ እዩ ዝጸንሐና። ከምኡ ከዓኒ እዚ ከዓኒ ብዙሕ ግዜ ሓደ ስክሪን እዩ ከምዚ ኢሉ ዝጸንሐና። ሕጂ እንታይ ኢና ንገብር ዘለና? ክልተ ስክሪን ደሊና ኣለና። እቲ ሓደ ሶርስ ደሊና ኣለና። ሶርስ እቲ ሓደ which is ምንጪ፣ እቲ ናይ ቪድዮና እንረኽበሉ ምንጪ ማለት እዩ። እዚ ካልኣይ ግን እቲ ናህና ኤዲት ንገብሮ ዘለና እቲ ታይምላይን እዩ። ሕጂ ነዞም ክልተ ከመይ ጌርና ነቲ ሶርስ ንረኽቦ እንድሕር ኢልኩም፣ ንሕጂ ብመጀመርታ ብዘይ ናብዛ ኢፌክት ብዘይ ምኻድና፣ ከይከድና ወላ ክንረኽቦ ንኽእል ኢና። ኣብዛ ኢንስፔክተር ትብል ዘላ ዳብል ስክሪን ንገብራ ንረኽቦ ንኽእል ኢና። ንሱ ኣነ እንታይ ተጠቒመ እዚኣ ዋይድ ዋይድ ንምግባር ተጠቒመ ክልቲኡ ክንሪኦ ስለ ዘለና፣ ኣበይ እንታይ ንገብር ኣለና ክንፈልጥ ስለ ዘለና እምበር፣ ወላ እሳ ከይፀቐጥና ስቲል እተን ክልተ ስክሪን ክመፃ ክእላ እየን፣ ንኣሽቱ እየን ግን ዝኾና። ሕጂ ዕብይ ከነብለን ስለ ዘለና ግን፣ ነዛ ኢፌክት ብምፅቃጥ ብምሉኡ እቲ ኢፌክት ኣየድልየናን እዩ፣ ሜድያ ፑል ኣየድልየናን እዩ። ወዲእና ኣለና፣ ኣብኡ ዝኣቱ ዝወፅእ የብልናን፣ ክስታይ እውን ኣይክንገብርና፣ ኢፌክት ሕጂ ኣይክንገብርና ኢልና ምስ ወዳእና፣ ወይ ቅድም ኤዲት ክንገብርና ክንቆርፅ ኢና። ደን ምስ ቆራረፅና ከዓኒ ኢፌክት ክነእትወሉ ኢና ንውስን ማለት እዩ። ኦኬ፣ ሕጂ እንታይ ክንገብር ኢና ከርእየኩም እየ። ብክልተ ነገር፣ ንግዜኡ እዛ ታሕቲ ዘላ ቪድዮ ክኣልያ እየ፣ ኣይተድልየናን እያ። ኣብዚ እንታይ ንርኢ ኣለና? ቪድዮ ኣላትና፣ ብፀጋም ዘላ ቪድዮ ናይ ዝኾነ ላንድስኬፕ ዝኾነ ቪድዮ ኣላትና። ካብዚ ክጅምረልኩም እየ። ከምዚ ትሪእዋ ዘለኹም ፅቡቅ፣ ብጣዕሚ ኣዝዩ ፅቡቅ ላንድስኬፕ ክሳይ ኣለና። ሕጂ ብምልእታ እዛ ቪድዮ እዚኣ እንድሕር ደልየ ኣብዚ ዝኾነ ቦታ ሒዘ ከምዚ ግብረ ድራግ ክገብራ ክእለ፣ ራይት ክሊክ ፅቕጥ ኣቢለ ድራግ ክገብራ ክእለ እየ። ስለዚ ናብ ታሕቲ የቐምጣ ማለት እዩ። እዚኣ ሓንቲ እያ። ካልእ እንድሕር እታ ቪድዮ ጥራይ ደልየ፣ ሕጂ እንድሕር ከምዚ ጌርኩማ እንታይ ትርእዩ ኣለኹም? ኣብ ታሕቲ ምልክት ናይ ኣውዲዮ ኣላትኩም። ኣብዚኣ ትርእይዋ ኣለኹም እዛ ቀጠልያ፣ ኣብዚ ናይ ኣውዲዮ ቦታ፣ ኣብዛ ታሕቲ ናይ ኣውዲዮ ቦታ ሲ እንታይ ንርኢ ኣለና? ኣውዲዮ ንርኢ ኣለና ብቀጠልያ ማለት እዩ። ግን ንሕና እቲ ኣውዲዮ ኣይንደልያን ኢና። ኣውዲዮ ይደልና፣ ቪድዮ ጥራይ ኢና ደልና። ስለዚ ቪድዮ ጥራይ እንድሕር ደሊና ናብዚ ቦታ እዚ እዛ ከርሰርና እንድሕር ናብዚ መፅያ ኣብዚአን ክልተ ክስታይ ኣለዋና፣ ኣይከን ኣለዋና። እዘን ምልክት እዚአን ክልቲአን፣ እታ ሓንቲ ናይ ቪድዮ ምልክት እያ፣ እታ ሓንቲ ከዓ ናይ ኦዲዮ ምልክት እያ። ስለዚ ቪድዮ ጥራይ ስለ ዘለና ኣብዛ ቦታ እዚኣ ፀጥ ኣቢልና እንድሕር ናብ ድምፂና እታ ዝበለፀት ትኸውን ማለት እዩ። ሓደ ካልኣይ እቲ ቪድዮ በይኑ እያ ተምፀልና ዊዛውት ኦዲዮ ማለት እዩ። ስለዚ ኣንሊንክ ምግባር ኣየድልየናን እዩ ማለት እዩ። እዚኣ ከዓኒ ኦልሬዲ እንታይ ጌርና ኣቐዲምና እንድሕር፣ ካልኣይ ግዜ ንዓ ከርእየኩም እየ። ናብኣ ክምለስ እየ። ኣብ ሜድያ ፑል ኸይድ፣ ነታ ጓል ኢትያ ኣለኹ። ኣብኡ ከለኹ ሽዑ እንታይ ክገብር እየ? ናብዚ ከዓ ንዓ ከዓኒ ከምታ ዘረኣኹኹም የምፅኣ ማለት እዩ። ስለዚ ናብዚ ሰርዓ ማለት እዩ። ኦኬ፣ ፅቡቅ። ሕጂ ነዚኣ ብምልዓል ኦዲዮ ስለ ዘይንሰርሕ ነዚ ናይ ኦዲዮ ፓርት ቁሩብ ኣትሕት ከብሎ እየ። ነዛ ናይዛ ጓል ከዓ ኣልዕል ከብሎ እየ። ኦኬ፣ ፅቡቅ። እምበኣር ሕጂ እንታይ ክንገብር ኢና? እምበኣር ክንቆርፅ ክንጅምር ኢና ማለት እዩ። ሕጂ እንታይ ከርእየኩም? እቲ ትራንዚሽን ምቑራፅ፣ ክልተ መገዲ ኣቆራርፃ ኣሎ። ኖ፣ ብሰለስተ መገዲ ክንቆርፆ ንኽእል ኢና ነዛ ቪድዮ። ቀዳማይ ነዛ ቪድዮ ከምዚ ገይረ እንድሕር ስሒበያ ኦልሬዲ እቲ ኣብታ ዝደልዮ ፓርት ቆሪፀ ኣለኹ። እዚ ሓደ እዩ። ካልእ፣ ኮንትሮል B እንድሕር ገይረ፣ ኣብታ ዘላታ ተቆሪፃ ኣላ። ኮንትሮል Z ሰሌክት ስለ ዝገበርኩ ንክልቲኤን ቆሪፃተን። ስለዚ ነታ ሓንቲ ቆርፃ ደልየ ዘለኹ ጥራይ ሰሌክት ብምግባር ኮንትሮል B እንድሕር ገይረ ቆሪፃታ ኣላ። ረእይዋ፣ ብማእከል ተቆሪፃ ኣላ። በይና እዚኣ ሰሌክት ኮይና ኣላ። እዚ ካልኣይ መንገዲ እዩ። ኮንትሮል Z። ሳልሳይ ከዓኒ፣ እዛ በዛ ላማ ብምግባር ከዓኒ ይቆርፃ ማለት እዩ። ሕጂ እንድሕር ኢና ተቆሪፁ ኣሎ ማለት እዩ። ኮንትሮል Z። ሕጂ እንታይ ክብለኩም ፀኒሐ? ነዚ ቪድዮ እዚ በይነ ብኸመይ ክንቆርፆ ከም ንኽእል ብሰለስተ መንገዲ ከርእየኩም ፀኒሐ ማለት እዩ። ሓደ፣ እዛ ኣሮው ንሪኣ ዘለና፣ እዛ ትሪእዋ ዘለኹም ናይ ብራኬት፣ ኦፕን ብራኬት ምልክት፣ ንዓኣ እንድሕር ኦልሬዲ ነዛ ከርሰር እንድሕር ናብዛ ጫፍ ጌርናያ ብዙሕ ምልክታት ትበና ከም ትሪእዎ ዘለኹም ማለት እዩ። ሕጂ ሬወን ሰለስተ ምልክት ትበና እያ። ሬዋ ሓደ ኣሮው ሂባትና ኣላ። እንድሕር ኣፀጋ ኣቢለያ ከዓኒ ብራኬት፣ ኦፕን ብራኬት፣ ድሕር ጫፍ ሰዲድያ ኸዓ ኦፕን ኤንድ ክሎዝ ብራኬት ትሪእዎ ኣለኹም። ናብ ክልቲኡ፣ ሓደ ናብቲ ሓደ፣ ሓደ ናብቲ ሓደ ዳይሬክሽን ኣሎ። ሃዌቨር፣ ክልቲአን እንድሕር ተጠቒምና ክልቲአን ነቲ ንደልዮ ዘለና ገብራልና ክእላ እየን። ካልእ መዓልቲ ዕላማ ናይ ክልቲአን ከረድኣኩም እየ። ንሕጂ ግን እታ ምቑራፅ ስለ ተድልየና ዘላ ከም ዝብለኩም ዘለኹ ክንቆርፃ ኢና፣ ቆርፅና ኣለና ማለት እዩ። ኦኬ፣ ኮንትሮል Z። ካልእ መንገዲ እንታይ ኢለኩም ነይረ? ኮንትሮል B ብምግባር ንቆርፅ። ካልኣይ ሳልሳይ መገዲ በዛ ብሌድ ሰሌክት ብምግባር ንቆርፅ ማለት እዩ። ሕጂ ምስ ቆረፅና ነዚኣ ሰሌክት ክንገብር ኣለና፣ A ክንፀቅጥ ኣለና። ሽዑ ኣጋጣሚ እንታይ ክትኮን ትኽእል እያ? ብሌድ ኮይና ከይተሸግርኩም ድሕር በዚ ዝኾነ ክትገብሩ እንድሕር ፈቲንኩም ባዕላ ስቕ ኢላ እንዳቆረፀት እያ ትኸይድ። ምክንያቱ እዚኣ ከርሰር ሰሌክት ክንገብራ ክንክእል ስለ ዘላትና። እዚኣ ኤርያ እዚኣ ሰሌክት ክንገብራ ኣለና። ሰሌክት ክንገብር ተኮይና ከዓኒ እታ ብሌድ ረይዋ ኣነ ስለ ዘብላ ፀገም ኣይትገብረለይን። ንዝበዝሕ ሰብ ግን ፀገም ትገብረሉ። ኣብዚ ክመፅእ ከሎ እታ ኮይና ሰሌክት ዘይከውን ሰሌክተር ዘይትኸውን ዘላ ገለ ክብል ይኽእል እዩ። ስለዚ ኮንትሮል፣ ሶሪ፣ A ብምፅቃጥ ከዓኒ ነታ ሰሌክት ንቕይራ ማለት እዩ ከሎ። ስለዚ ክሊክ ብምግባር ንዓ ንኣልያ ማለት እዩ። ባክ ስፔስ ጌርና ንቆርፃ ማለት እዩ። ኦኬ፣ ቆሪፅና ኣለና። ሕጂ ኩሉ ስለ ዘየድልየና ክሳብ ኣብዚኣ ተድልየና ንበል። ኦኬ፣ ፅቡቅ። ስለዚ ነዚኣ ሰሌክት ብምግባር ኮንትሮል B ብምፅቃጥ እዚ ቪድዮ እዚ ኣየድልየናን ኢልና ኣለና። ኩሉ ግዜ ኮንትሮል B ተጠቐሙ። ነታ ትደልይዋ ሰሌክት ምስ ገበርኩም ኮንትሮል B፣ ምክንያቱ ካብዚኣ ናብዚኣ፣ ካብዚኣ ናብዚኣ፣ ካብዚኣ ናብዚኣ ከተስጉሩ ጥራይ እንድሕር ማንዋል ተጠቒምኩም ከተስጉሩ ጥራይ ግዜ ከተጥፍኡ ኢኹም። ስለዚ ኣይትደልዩን ኢኹም። እንታይ ክትገብሩ ኣለኩም? ኮንትሮል B ትገብሩ፣ ሰሌክት ክትገብረልኩም እያ። እባ ሰሌክት ምስ ገበርኩም ከምዚኣ ጌርኩም ኮንትሮል Z ክብለልኩም እየ። ዳሕን ኣብዚኣ ምስ ገበርኩዋ ኦልሬዲ እዚኣ ሰሌክት ኮይና ኣላ። ኣብዛ ቦታ እዚኣ ቆርፃ ደልየ ኣለኹ። ኮንትሮል B ጥራይ ይገብር። ኢንስተድ ኦፍ ላይክ ብሌድ ናብዚ ትኸይድ፣ ደን መሊስካ A ትገብር፣ መሊስካ ነዚኣ ሰሌክት ትገብር፣ ሽዑ ባክ ስፔስ ትጥቀም። ረይዎ፣ በቃ እቲ ፕሮሰስ ይነውሕ ማለት እዩ። ስለዚ ኢንስተድ እንታይ ክንጥቀም ኣለና? ሰሌክት ምስ ገበርናዮ ኮንትሮል B ንፀቅጥ፣ which is ሰሌክት ገርና እሊ ነብላ፣ ተወደአ። We don't need ናብዚ ምኻድ፣ ናብዚ ምኻድ ገለ። እዞም ቱልስ ክንፈልጦም ኣገደስቲ እዮም። ሃዌቨር እቲ ዝሓፀረ መገዲ ክንጥቀም ከዓ እቲ ዝበለፀ እዩ ማለት እዩ። ሕጂ ናብ ትራንዚሽን ክንከይድና። ኦልሬዲ ምዛ ቪድዮ እዚኣ ወዲና ኣለና። ኦኬ፣ ሕጂ እዚኦም እዮም እቶም ናሕና ትራንዚሽን ንሎም ሓንቲ ንሪኦም ማለት እዩ። ኣበይና ረኺብናዮም ነዚኦም ትራንዚሽን? ኣብዛ ቪድዮ ትራንዚሽን ትብል ዘላ፣ ኣብዛ ትሕቲ ቱል ቦክስ ትብል ዘላ፣ ኣብታ ትሕቲ ኣለውና ማለት እቶም ትራንዚሽን። እምበር ኣብዚ እንታይ ኣለና? ኣደፕቲቭ ዝበሃል ኣለና፣ ኣደፕቲቭ ዲዞልቭ ዝበሃል ኣለና፣ ከምኡ ብለር ኣለና፣ ክሮስ ኣለና፣ ከለር ዲዞልቭ ኣለና፣ ከምኡ ከዓ ናን ኣደፕቲቭ and then smooth and ኣብዚ ከዓ ትሪእዎም ዘለኹም በዓል ስላይድ ብምሉኦም ማለት እዩ። ስላይድ ኣለውና፣ ከመይ ጌርና ክስታይ ንገብረሎም ማለት እዩ። ብምሉኡ እዚ ትራንዚሽን እዚ ንሪኦ ዘለና ማለት እዩ። እዚ ኩሉ ትሪእዎ ዘለኹም ምስኡ ዝመፅእ ብምሉኡ ማለት እዩ። ሕጂ ቀስ እናበልና ንዑ ክንርኢና። እምበር ኣደፕቲቭ እንታይ እዩ እንድሕር ኢልኩምኒ፣ ቤዚክ ድራግ ብምግባር፣ ናብዚኣ ድራግ ብምግባር ቤዚክ እንታይ ምግባር? ዲዞልቭ፣ which is ትሪእዎ ዘለኹም ማለት እዩ። ኦኬ፣ ካልኣይ ግዜ ብክልቲኡ ሳይድ ክገብሮ ክፍትን እየ ክርዳእኩም ምእንቲ። ሕጂ ረእይዎኹም ነታ ጓል ከመይ ኢሉ ክሕውሳ እዩ። ሶሪ፣ ቁሩብ ከንውሐ ከርእየኩም። ሕጂ ሪኦሞ ነታ ጓል ከመይ ገይሩ ሓዊስዋ ማለት እዩ። እንድሕር እሱ ተዘየሊ ግን ምናልባት ከመይ እታ ቪድዮ ረኣይዋ ከመይ ክትሕወስ እያ ኣብ ከሎ ህሩግ ይብለካ ማለት እዩ። ኦኬ፣ ፅቡቅ። ብለር ከዓኒ ሰሌክት ኣብኡ ብምግባር ቀስ ጌርና ራይት ክሊክ ብምፅቃጥ ሆልድ ብምግባር፣ ራይት ክሊክ ሆልድ ብምግባር ነዚ ናብዚ ነምፅኦ ማለት እዩ። ነቲ ብለር ከመይ ምዃኑ ንጥቀመሉ ማለት እዩ። ኦኬ፣ እዚ ከዓ ብለር ማለት እዩ። ኦኬ፣ ፅቡቅ። ኦኬ፣ ክሮስ ዲዞልቭ ከዓ እንታይ እዩ ከዓኒ ክንርኢ ኢና። ክሮስ ርኢና ኣለና። ክሮስ ዲዞልቭ እንታይ እዩ? ብለር ርኢና ፀኒሕና፣ ሶሪ። ክሮስ ከዓ ነዚ መስል ማለት እዩ። ራይዎ፣ እዚ ከዓ ካብ ኣደፕቲቭ ቁሩብ ዝበለፀ ይኸውን ማለት እዩ። ምክንያቱ ኣብ ኣደፕቲቭ እንታይ ርኢና ነርና? ብድሕሪት ከርእየኩም እየ። በዚ ድሕሪት ክገብሮ እየ። ኣብ ኣደፕቲቭ እንታይ ኢና ንርኢ? ረእይዎ፣ ክሮስ ኣገባብሩ ቁሩብ ስሎው ዝኾነ እዩ። ኣብዚ ግን ዳርጋ ኣብ ማእኸል ኣብቲ ቢግኒንግ ክጅምር ከሎ ትሪእዎ ኣለኹም። በቃ ክጅምር ከሎ ኣብ ከሎ እዩ ክስታይ ዝገብራ ማለት እዩ። ናይ ኣደፕቲቭ ግን ዳርጋ ኣብቲ ጫፍ ምስ በፅሐ እዩ ክስታይ ዝገብር ማለት እዩ። ሕጂ እዚታት ፍልልይ ኣሎ፣ ብዙሕ ኣይኮነን ግን እዚ ይመስል እቲ ፍልልይ። ኦኬ፣ and then ዲፕ ቱ ከለር ዲዞልቭ ዝብል ብላክ ሕብሪ ክቕይረልና እዩ። እንድሕር ደሊናዮ ከዓኒ ንግዜኡ ብዙሕ ሰብ ብላክ ይጥቀም፣ ግን there is ዝተፈላለየ ክስታይ ኣለና። ሕብሪ ክንቅይሮ ንኽእል ኢና ኣብዚ ብምኻድ ማለት እዩ። ከም ንሪኦ ዘለና እዚ ከለር ኣደፕቲቭ ይበሃል ማለት፣ እቲ ከለር ክስታይ ዝበሃል ማለት እዩ። ከለር ዲዞልቭ ማለት እዩ። እዚ ንሪኦ ዘለና ማለት እዩ። ምስቲ ናይዛ ጓል ሕብሪ እንድሕር ደልየ ምናልባት ፒክ ገብረ ከለር። ኦኬ፣ ከም ንሪኦ ዘለና እቲ ልክዕ ነቲ ክዳና ዝመስል ከለር ተጠቒመ ኣለኹ ማለት እዩ። ሕጂ ንርኣዮ። ኦኬ፣ እንድሕር ምናልባት ነቲ ሳዕሪ ዝመልክት እንድሕር ደሊኻ ኣብቲ ከለር ዝብል ብምእታው ፒክ ስክሪን ከለር ዝብል ዘሎ ብምውሳድ ምናልባት ቀጠልያ ከለር እንድሕር ደልየ ቀጠልያ ይጥቀም፣ ነቲ ሳዕሪ ዝመስል ማለት እዩ። ኦኬ፣ ምናልባት እውን እንድሕር ነዚ ዝመስል ደልየ ነዚ ትሪእዎ ዘለኹም ሳንሰት እንድሕር ደልየ ምናልባት ንዕኡ እውን ክገብሮ እኽእል እየ። ብዙሕ ዝተፈላለየ ደስ ዝብለና ከለር ክንገብር ንኽእል ኢና፣ ፒክ ክንገብር ንኽእል ኢና። ስለዚ እንታይ ንክንርኢ ጸኒሕና ማለት እዩ፣ እቲ ከለር ክስታይ ዝበሃል ማለት እዩ፣ ክንሪኦ ጸኒሕና ማለት እዩ፣ ከመይ ጌርና ንጥቀመሉ ማለት እዩ። እቲ ያ፣ እቲ ከለር ኤንድ ግሎው ዝበሃል ማለት እዩ። ሕጂ እምበኣር እዚ እቲ ቤዚክ ማለት እዩ። ካልእ እቲ ስሙዝ ከርእየኩም እየ። እዚ ስሙዝ ብምሉኦም ሓደ ዓይነት ኣፕላይ ኣገባብራ እዩ ዘለና። እዚ እቲ ስሙዝ ዝበሃል ክስታይ ኣለና ማለት እዩ። ዲዞልቭ ክስታይ ትራንዚሽን ኣለና ማለት እዩ። ካልእ እዚኦም ከዓ እቶም ሼፕስ ኦር ስላይድስ ኣለውና ማለት እዩ። እዚ ሼፕስ ማለት እዩ። ከም ትሪእዎ ዘለኹም ኣሮው እዩ። ከምኡ ክሮስ ኣለና። እዚ ንሪኦ ዘለና ካልእ ዳይመንድ ሼፕ ኣለና። ኣብዚ ንዖም ስቕ ኢልና ሪፕሌስ ክንገብሮም ንኽእል ኢና። ብምሉኦም ከም ትሪእዎም ዘለኹም እንዳረኣኹሞም እንዳረኣኹሞም እንድሕር ከይድኩም ካልእ ፑሽ ስላይድ ኣለና። ንዕኡ ከዓኒ ኣፕላይ ብምግባር ማለት እዩ። ከምዚ ብምግባር ማለት እዩ። ፑሽ ወይ ስላይድ ንብሎ ማለት እዩ። ክስታይ ይገብረልና ማለት እዩ። ስለዚ እቶም ስላይድ ነዚ ይመስሉ ወይ እቶም ትራንዚሽን ነዚ ይመስሉ። እምበኣር ታይትል ከመይ ንገብር ሽዑ? ናብ ታይትል ምስ ሓለፍና ኣብዛ ታይትል ትብል ዘላ ቤዚክ ታይትል ኣለውና፣ እዞም ትሪእዎም ዘለኹም ማለት እዩ። ንሪኦ ዘለና ብምሉኡ ታይትል እዩ። እቲ ቤዚክ ታይትል ዝበሃል እምበኣር እዚ እዩ። ከንቀሳቕሶ ከም ዝኽእል ድሓር ከርእየኩም እየ። ቤዚክ ታይትል ማለት እዩ እዚ። እንታይ ክጽሕፍ እየ ማለት እዩ? ቪድዮ ኤዲቲንግ ኢለ ክጽሕፍ እየ። ቪድዮ ኤዲቲንግ ቱቶሪያልስ ኢለ ጽሒፈ ኣለኹ። ቪድዮ ኤዲቲንግ ቱቶሪያልስ። ሶ እንድሕር ከንቀሳቕሶም ደልየ ሕጂ ነዚኦም ከንቀሳቕሶም እኽእል እየ፣ ሪሳይዝ ክገብሮም እኽእል እየ፣ ከም ዝደለኹ ክገብሮም እኽእል እየ። ካልእ እንታይ እቲ ኣቐዲምና ክንሪኦ ዝጸናሕና ብምሉኡ ብዛዕባ ናይቶም ቴክስት ማለት እዩ። ኣዲንግ ታይትል፣ ኣብ ታይትል ኦልሬዲ ጌርና ኣለና። ሽዑ ፎንት ከለር ብምሉኡ፣ ፖዚሽን፣ ኣላይመንት፣ እዚኦም ኩሎም ከርእየኩም እየ ማለት እዩ። ሕጂ እቲ ከለር ኣብዚ ኣለና። ከለር ምናልባት እዛ ሜይቢ ደሓን እስከ ሬድ ንጠቐም። ኦኬ፣ ጽቡቕ። ሕጂ ሬድ ተጠቒምና ኣለና። ክሊር ክኸውን ክረኣየኩም ስለ ዘለኹ እዮም። ካልእ ሳይዝ ክንጥቀም ተደሊና፣ ስላይድ ክንገብሮ ተደሊና ክንገብሮ ንኽእል ኢና። በዚ ትሪእዎ ዘለኹም ሆልድ ክሊክ ብምጽቃጥ ማለት እዩ። ክሊክ ሆልድ ንገብራ፣ ጸቒጥና ስቕ ንብል፣ ደን ነዛ ስላይድ ንጥቀመላ። ኦኬ፣ እሱ ሓደ ፓርት እዩ። እዚ ከዓኒ ዳብል ክሊክ ብምግባር ሰሌክት ክገብሮ ነቲ ኣብኡ ዘሎ ናምበርስ ማለት እዩ። ደን ደስ ዝብለኒ 90 ይጽሕፍ ኣብኡ። ሶሪ፣ 90 እንድሕር ጽሒፈ፣ and then ክስታይ ገብረ ሪሳይዝ ገይረ ኣለኹ ማለት እዩ። ካልእ እቲ ኣላይመንት ዝበሃል ከዓኒ እዚ ትሪእዎ ዘለኹም ኣብዚ ታሕቲ ማለት እዩ። ሕጂ እንድሕር ክስታይ ገይረዮ፣ ናበይ ክበኒ? ናብ ማእኸል፣ ናብ ጸግዒ፣ ናብ ኩሉ እቲ ዝደልዮ ጽሑፍ ማለት እዩ። ሕጂ ኣቐዲመ ቁሩብ እንታይ ክገብር ክፍትን እየ። ካልእ ጽሑፍ ከርእየኩም እየ፣ ከመይ ገይሩ ኣላይመንት ክኸውን ኣለዎ ማለት እየ። ኮፒ ኣልት ብምጽቃጥ ንክስታይ ገይረ ኣለኹ፣ ንላዕሊ ወሲደ ኣለኹ። እምበኣር ናብ ሰቲንግ ብምኻድ ነዛ ዱፕሊኬት ዝገበርኳ ወይ ከዓኒ ኣብዚኣ ክስታይ ብምግባር፣ ሰሌክት ብምግባር እንታይ ገብራ? ኢኔብል ገብሮ ማለት እዩ፣ ነዚ ክስታይ ማለት እዩ፣ ነታ ቦክስ ናይታ ጽሕፈት ማለት እዩ። ደን ናብዚኣ ቀስ ኢለ ኮንትሮል ሆልድ ብምግባር፣ እዚ ክሊክ ሆልድ ብምግባር ናብዚኣ ይምጻእ ማለት እዩ። ሕጂ ነዚኣ ሕብሪ ቀይረላ እየ፣ ምኽንያቱ ካብ ሰቲንግ ናበይ ናብ ታይትል ክንምለስ ኢና። ሕጂ ናብቲ ዝነበረቶ ጻዕዳ ክመልሳ እየ። ኦኬ፣ ጻዕዳ መሊሰ ኣለኹ፣ ምኽንያቱ እንታይ ንገብር ከም ዘለና ክርዳእና ስለ ዘለዎ ማለት እዩ። ኦኬ፣ ሕጂ እንታይ ክንገብር እየ? ነዚኣ እታ ቱቶሪያል ክኣልያ እየ፣ ክትረኣየኩም እንታይ ከም ንገብር ከም ዘለና። እታ ላዕሊ ዘላ ከዓኒ እንድሕር እዚ ቪድዮ ኤዲቲንግ ክስታይ ገይረዮ ኣልየ ከምዚ ዘለዎ ክኸውን እዩ ማለት እዩ። ሕጂ ነዚኣ ምናልባት ናብዚ እንድሕር ገይረያ፣ ኦኬ፣ ስለዚ እቲ ኣላይመንት ዝበሃል እምበኣር ከም ትርእይዎ ዘለኹም እዚ ብምሉእ እዚ ማለት እዩ። እምበኣር ከምዚ ንሪኦ ዘለና እቲ ኣላይመንት፣ ሶሪ፣ በዚ ላዕሊ ክርእየኩም ጸኒሐ ሰናይ ኣይኮነን። እቲ ኣላይመንት ኣንከር ዝብል ኢና ክንሪኦ ማለት እዩ። እዞም ኣላይመንት እዚኦም ኣብ ታሕቲ ምስ ኣተኻ ኣብዚ ፊውዥን እዮም ዘብሉ። ንግዜኡ እቶም ኣንከር ክንጥቀም ኢና። ከም ንሪኦም ዘለና እንድሕር ጸቒጥና እቲ ቱቶሪያል ዝብል ዘሎ ትርእይዋ ኣለኹም ንላዕሊ ኣትያ ኣላ ማለት እዩ። ንላዕሊ ከይዳ ኣላ ማለት ቁሩብ ኣብታ ትሕቲ እታ ኤዲቲንግ ኮይና ኣላ ማለት እዩ። ኦኬ፣ ኩለን ክንፍትና ንኽእል ኢና። ሕጂ ማዕረ እታ ኤዲቲንግ ኮይና ኣላ ማለት እዩ። ኦኬ፣ እንድሕር ናብዛ ጥቓ ዘላ ጸቒጠ ኣብታ ካልኣይቲ ኣይከን ተጸቒጠያ ከዓኒ ናብ ታሕቲ መሊሳትለይ። ነዚኣ እንድሕር ጸቒጥናያ ከዓ ሞር ንታሕቲ ወሲዳትለይ ኣላ። እዚኣ እንድሕር ጸቒጥናያ ከዓ ንጎኒ ናበይ ንየማን ተብላ ማለት እዩ። እዚኣ እንድሕር ኣቢልናያ ከዓ ናብ ማእኸል ተምጻ። እዚኣ እንድሕር ኣቢልና ሞር ንጸጋም ተምጸልና ማለት እዩ። ሽዑ ምናልባት እንድሕር ቁሩብ ኣብታ ትሕቲኣ ደሊናያ ከዓኒ እዚ ኣሎ። እዚ እቲ ሓደ መንገዲ እዩ። ካልኣይ ሰሌክት ገይረ ኣለኹ ነታ ላዕለወይቲ ቱቶሪያል ትብል ዘላ፣ ንዓ ነዛ ቱቶሪያል ዘላ እንድሕር ጸቒጠ ሽዑ ናብ ደስ ዝበለኒ ከንቀሳቕሳ ክስታይ ኣለኒ። ሪሳይዝ ክገብራ እውን እኽእል እየ ብደስ ዝበለኒ ሳይዝ ማለት እዩ። ከምዚ ንሪኦ ዘለና ማለት እዩ። ሕጂ እንታይ ገይረ ኣለኹ? Which is ኣብታ ዝደልያ ገይረ ኣለኹ። እዚ እቲ ከመይ ጌርና ኣላይን ንገብሮ ማለት እዩ ብዝደለኹሞ መንገዲ። እሱ ጥራይ ኣይኮነን፣ ምናልባት ናብዚ ክንደልያ ንኽእል ኢና። ነዚኣ ኣብዚ ክትኮነልና እንድሕር ንደሊ ኣለና፣ ከምኡ ከዓኒ እዚኣ እውን ከምኡ እንድሕር ናብዚ ክትመጽእ ንደልያ ኣለና። ቁሩብ ሳይዝ ክስታ ክንገብራ ምእንቲ፣ ምኽንያቱ ከይትርብሸና ምእንቲ። ኦኬ፣ ንግዜኡ እየ ጥቀም ዘለኹ፣ እዚ ዝገብሮ ዘለኹ ማለት እዩ። ኖርማሊ ግን፣ ኖርማሊ ኦኬ። ኖርማሊ ነቲ ቴክስት ከምዚ ይኸውን ማለት እዩ። ካልእ እቲ ሎወር ፓርት ዝበሃል ከዓኒ ከርእየኩም እየ። ንሱ ከዓኒ ምስ እዚ ሎወር ፓርት ዝበሃል ምስኡ ምስ ዳቪንቺ ሪዞልቭ ናይ ገዛ ርእሱ ክስታይ ኣለዎ፣ ምስኡ እዩ ዝመጽእ። ስለዚ ባዕልኹም ምግባር ኣየድልየኩምኒ። ከም ትሪእዎ ዘለኹም ኣብዚ እንህለና ሓደ በዚ ኣለና፣ ትሕቲኣ ከዓ ክስታይ ኣላትና። ሕጂ ብሓፈሻ ግን ንኹለን እንታይ ክንገብረን ኢና? ሕጂ ነዚአን ሙቭ ክንገብረን እንድሕር ትደሊ ንክልቲአን ሕጂ ኣብ ሴቲንግ ብምኻድ፣ ምናልባት እዛ ሴቲንግ ተዘይርኢኹማ ከምዚ ተጸኒሕኩም እዛ ኢንስፔክተር ኩሉ ግዜ ረእይዋ ኢኹም። ሰምታይምስ እውን ኣብዚ ክጸንሕ ይኽእል እዩ፣ ኣብዚ ጥርሑ ከምዚ ክጸንሕኩም ይኽእል እዩ። እዘን ኣብ ላዕሊ ዘለዋ ሰሌክት ኮይነን ዘለዋ ኣርባዕተ ረእይወን ኢኹም። እዚኣ ኪክ ኤክስፐርት ትበሃል ኣላትና፣ we don't need it። ኣብኡ ብዙሕ ኣይጸንሐኩምኒ። ፕሮባብሊ ግን ኣብዛ ሚክሰር ከምዚ ክጸንሕ ይኽእል እዩ፣ እዚ ጥርሑ ክጸንሐኩም ይኽእል እዩ። ብዙሕ ኣገዳሲ ይኮነ። ካልኣይ ግዜ እንድሕር ጸቒጥኩሞ እቲ ምልክት ክበኩም እዩ። ኩሉ ግዜ ክልተ ግዜ ጸቕጥዎ፣ ሽዑ እቲ ምልክት ክበኩም እዩ። ካልእ ሜታዳታ ዝበሃል ካብዚ ንህለና ከምዚ ክህበና ክእል እዩ፣ ወይ ኣብኡ ክንጸንሕ ንኽእል ኢና። ክልተ ግዜ ጸቕጥዎ፣ ሽዑ እቲ ሪዛልት ክትርእይዎ ኢኹም፣ እንታይ ሪዛልት ከም ዝህበኩም። ካልኣይ ኢንስፔክተር ኣላትና። እዛ ኢንስፔክተር ተጻዊትና ኢኻ ርእይዋ። ኣብዚ ታይትል ወላ እንድሕር ጸኒሕና ሕጂ፣ ኦኬ፣ እሞ ናብ ኢንስፔክት፣ ናብ ክስታይ ከመይ ጌርና ንኸይድ? ሶሪ፣ ናብ ሴቲንግ ከመይ ጌርና ንኸይድ? ኣብዛ ጎና ኣላትኩም ሴቲንግ። ሽዑ ነቲ ቴክስት ሙቭ ክንገብሮ ተደሊና፣ ኣብዚኣ ፖዚሽን ትብል ዘላ ናብኣ ብምኻድ፣ ርእይዋ፣ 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 ፖዚሽን ይቕይሮ ኣለኹም፣ ቦታ ይቕይሮ ኣለኹም። ከምዚኣ ብምግባር እቲ ፖዚሽን ክንቅይሮ ኢና ማለት እዩ። ሕጂ ተረዲኣትና ኣላ ከመይ ጌርና ፖዚሽን ንቕይር፣ ከመይ ጌርና ከለር እውን ንቕይር ኣርእየኩም ኣለኹ። ታይትል ብምኻድ ነቲ ከለር ሓንቲ ወይ ከመይ ጌርና ከም ንቕይሮ ኣርእየኩም ነይረ። እንድሕር ደሊኹም ካልኣይ ግዜ ደጊመ ከርእየኩም እየ ማለት እዩ። ሕጂ ታይትል ቀይርና ኣለና። እታ ሳምፕል ትብል ዘላ ኸኒ ኣብዛ ታሕቲ ኣላትና። ንዓኻ ንኣብነት ቀያሕ ተጌርናያ ማድላይ እንድሕር ኢልና ሓሲብና፣ ብጫ ምስ ቀይሕ ኢልና ሓሲብና እንድሕር ኣለና ማለት እዩ። ቀይርና ኣለና እቲ ሳምፕል። ሽዑ እንታይ ንገብሮ? ቪድዮ ኤዲቲንግ። እታ ታሕቲ ዘላ ኸኒ ቱቶሪያል ንበላ። ቱቶሪያል ኢልና ኣለና ማለት እዩ። ስለዚ ቪድዮ ኤዲቲንግ ቱቶሪያል ኢልና ኣለና ማለት እዩ። ከምዚ ንሪኦ ዘለና ማለት እዩ። ቪድዮ ኤዲቲንግ ቱቶሪያል ጽሒፍና ኣለና ኣብታ ጎኒ። ከመይ ጌርካ ኣኒሜት ትገብሮ ካልእ መዓልቲ ክንበጽሖ ኢና ንሱ። ንሕጂ ግን እንታይ ጌርና ኣለና? ከመይ ጌርና ከለር ከም ንቕይር ፈሊጥና ኣለና። ከመይ ጌርና ቴክስት ናብ ፎንትስ ከም ንቕይር ርኢና ኣለና። ካልእ እቲ ፎንትስ፣ ሶሪ፣ ተዘይረኣኹኹም ኣብዚ ብምእታው ኣብታ ፎንት ፋሚሊ ትብል ዘላ ትርእይዋ ኣለኹም። ኣብኣ ምስ ጸቐጥና ዝተፈላለዩ ፎንት ኣለውና። ምናልባት እዚኣ እንድሕር ገይረያ፣ ስለዚ ቁሩብ ሳይዝ ከዕብያ ኣለኒ፣ ምኽንያቱ ኣይትረአን ስለ ዘላ። እንድሕር ርኢናያ ማለት እዩ። ኦኬ፣ ቁሩብ ኣብዚኣ ከምጽኣ ክፍትን እየ። ትርእይዋ ምእንቲ፣ ነዚ ትመስል እታ ፎንት ማለት እዩ። ከምዚ ይመስል። ነታ ፎንት ከዓኒ ክስታይ ክግበር ይከኣል ድዩ እንድሕር ኢልኩምኒ፣ እዚ ትራንዚሽን ክንገብረሉ ይከኣል ድዩ ተልኩም? የስ። ካልእ ዘይነገርኩኹም ትራንዚሽን ካልእ ኣለና። ኣብዘን ኣሮ እንድሕር እዛ ናተይ ትሪእዋ ኣለኹም ከርሰር እንድሕር ሰሌክት ገይረ ኣብዚ ቦታ፣ ኣብ ዝኾነ ቦታ ሰሌክት ገይረ ኣብዛ ኩርናዕ ትሪእዋ ኣለኹም ዝኾነ ከምዚ ኣሮ ትመስል ወይ ገለ ዝኾነ ምልክት ኣላ። ንዓ ኮንትሮል ብምጽቃጥ ሆልድ ንግበር፣ እታ ኮንትሮል እንድሕር ክስታይ ጌርናያ፣ ሆልድ ጌርና ሒዝናያ፣ በታ ሓንቲ ከዓኒ እንድሕር በዚ ኣብ ማእኸልካ እቲ ክስታይ ኣንቀሳቒስና እታ ፊንገር ናህና እንድሕር ክስታይ ጌርናያ፣ ኣብታ ናህና ላፕቶፕ ይኹን ወይ ክስታይ ሬዋ፣ ሬዋ እቲ ንረስዐ እዛ ናይዛ ጓል ክስታይ ክገብሮ እየ እሱ፣ ልክዕ ተመሳሳሊ ክገብሮ እየ፣ ከም ናታ ማለት እዩ። ሕጂ እንድሕር ርኢናዮ ትሪእዎ ኣለኹም፣ እቲ ቴክስት ክመጽእ ከሎ ኣብኡ ከሎ ኣይኮነን ዝመጽእ ዘሎ። እንታይ ደኣ ቁሩብ ፌድ ኮይኑ፣ ፌድ ኮይኑ እዩ ዝመጸና ዘሎ። ናይስ ዋን። ፌድ ኮይኑ ከምዚ ከይድካ ክንገብር ንኽእል ኢና። እዚ ኸዓ ካልኣይ እንታይ እዩ? ካልእ መገዲ ዲዞልቭ ክንጥቀም ከለና ማለት እዩ። ከመይ ጌርና ይህስስ ነብሎ ማለት እዩ። በቃ። ሕጂ ናብቲ ናይ መወዳእታ ኢና ክንከይድ ማለት እዩ። ብዛዕባ እቲ ከለር፣ ሳይዝ ገለ ኩሉ ርኢና ጸኒሕና። ሕጂ ናብቲ ኢንስፔክተር ፓነል ዘሎ ብምሉእ ከመይ ጌርና ዙም ንገብር፣ ከመይ ጌርና ዙም ኢን፣ ዙም ኣውት ከም ንገብር፣ ከመይ ጌርና ክሮፕ ከም ንገብር ከርእየኩም እየ። ብዛዕባ ከርእየኩም ሕጂ። ሕጂ ነዛ ሰዓት እዚኣ ኣይተድልየናን እያ። ካልእ እንታይ ከርእየኩም እምበረ፣ እቲ ከመይ ጌርና ዙም ኢን፣ ዙም ኣውት ንገብር። ዙም ኢን ከርእየኩም እየ። እዛ ጓል ከም ንሪኣ ዘለና ሕጂ ብዚ መፂኣ ኣላ። ግን እንታይ ክንገብር ንደሊ ኢና? ዙም ኢን ክንገብር ንደሊ። ኦኬ። ኣብዚኣስ ክስታይ ብምግባር ዙም ኢን ክገብር እየ። እምበኣር ቁሩብ ዙም ኢን ክገብር እየ። ንላዕሊ ሓፍ ከብላ እየ። ልክዕ ኣብታ ክስታይ ማለት እዩ። ካብኡ ኣብዚኣ እንድሕር መፅየ፣ መሊሰ ክስታይ ግብር ኣቢለ ነዚኣ ናብታ ዝነበረታ ክመልሳ እየ ማለት እዩ። 0 0 0 ወይ ከዓኒ፣ ወይ ከዓ ከምዚኣ ብምግባር ነዚኣ ከዓ እታ ዝነበረታ ኣብታ ናታ ኤርያ ከምኣ ብምግባር ይመልሳ። ስለዚ ሪሰት ገይረያ ኣለኹ ማለት እዩ ንዓ። ሪኢኹማ? ከመይ ኮይና? ርእይዋ ኢኹም። እወ፣ ሕጂ ኣይነበረትናን። እቲ እንድሕር ኣስተውዒልኩምሉ፣ እዚ ሲስተም እዚ ኣይነበረናን። እንታይ ነይራትና? ሓንቲ ጓል ዎክ ትገብር ጥራይ ከም ትሪኦ ዘለኹም ማለት እዩ። ኦኬ፣ እቲ ዙም ኢን ዝበሃል እዚ ማለት እዩ። ሪሰት ክብላ እየ። We don't need it. እዚኣ ንሪኣ ኣለና፣ እታ ዙም ኢን ከሪእኩም። ዙም ኢን ክንገብር ከለና እዚ ማለት እዩ። ዙም ኣውት ክንገብር ከለና ከዓኒ ናብቲ ቦትኡ ምምላስ ማለት እዩ። ሲምፕል። እዚ እቲ ዙም ኢን ዙም ኣውት ምግባር እዩ። ከመይ ጌርና ግን ትራንስፎርም ንገብሮ ግን ኩሉ ግዜ ክንብል ኣለና። ኣብዚኣ እንድሕር ሰለክት ገይረ ኣብዛ ፓርት እዚኣ ነዛ ጓል ዙም ኢን ክገብራ እንድሕር ደልየ፣ ኦኬ። ነዚኣ እንታይ ክገብር እየ? ንጎኒ ብምግባር ነታ ጓል ብምልኣ ዙም ኢን ከምዚኣ ገብራ ማለት እዩ። ደን እዚኣ ክስታይ ገብራ ማለት እዩ። ሽዑ ኣብዚ ቦታ ኣምፂእ ከዓኒ እንታይ ገብራ? ዙም ገይረ ኣውት ገብራ። ስለዚ ንእሽተይ ነገር ሰሪሕና ኣለና ማለት እዩ። ድሕሪ ኢና ሓደ ትራንዚሽን ሰሪሕና ኣለና። ኦኬ፣ ምናልባት ሕጂ እዚ መባእታዊ እየ ዘርእየኩም ዘለኹ፣ ከመይ ጌርና እቲ ትራንስፎርም ሰሪሕና ማለት እዩ። ኦኬ፣ ስለዚ ሕጂ ስለ ዘይንደልዮ ንኩሉ መሊሰዮ ኣለኹ ማለት እዩ። ካልእ እቲ ካት ዝብሎ ዘሎ፣ እዚ ክሮፕ፣ ሶሪ፣ ክሮፕ ዝብለና ዘሎ፣ ሕጂ ነዛ ጓል ክሮፕ ክንገብራ ኢና እዛ ዘላታ ማለት እዩ። እታ ቪድዮ ብዙሕ ስለ ዘይተደሊ ክሕፅራ ክፍትን እዩ። ሕጂ ኩሉ መሊሰዮ ኣለኹ። እምበኣር ነዛ ጓል ክሮፕ ክገብራ እየ። ሕጂ ክሮፕ ኣበይ ኣሎ? ክሮፕ እንድሕር ኢልና ኩሉ ግዜ ሰምታይምስ ኮላፕስ ኮይኑ ክፀንሕ ይኽእል እዩ። ከምዚ ኮይና ክትፀንሕ ትኽእል እያ። ግን ኩሉ ግዜ ክተንብቡ ኣለኩም። ኣብ ትሕቲ እንታይ ዘላ? ኣብ ትሕቲ ትራንስፎርም ምስ በልና ኩሉ ግዜ ከምዚ ኣሎ፣ ኮላፕስ ኮይኑ ዝፀንሕ። ግን ስቲል ኩሉ ከምዚ ኢሉ ብጥርኑፍ ዝፀንሕ እዩ። ስለዚ ድሕሪ ትራንስፎርም ምስ በልና ክሮፕ ኣላ፣ ነዛ ክሮፕ ንፀቅጥ። ሕጂ ክሮፕ ጥራይ ስለ ዘድልየና ኢና። ኦኬ፣ እምበኣር ሌፍት ክሮፕ እንድሕር ኢልና ኣብዚ ነምፅኣያ ሌፍት ክሮፕ ገይራትና ኣላ። ኦኬ፣ ራይት እንድሕር ኢልና ከዓኒ ኩለን ብኣ ክንከይድ ንኽእል ኢና። ኮንትሮል ኮፒ ጌርና ኮንትሮል V ተኢልና ብኣ ክሮፕ ክትገብረልና እያ፣ ልክዕ ብናታ ሳይዝ ማለት እዩ። ኦኬ፣ ነዚኣ ከዓ ተመሳሳሊ እንድሕር ኩለን ናብኣ ኮንትሮል V፣ ኮንትሮል V። ሕጂ ብሓንቲ ክስታይ ጌርና ኣለና ማለት እዩ። ክሮፕ ጌርና ኣለና ኩሉ ማለት እዩ። ብሓንቲ ክስታይ ወሲደ፣ እዚ ኤግዛምፕል ስለ ዝኾነ። ኣድላይ ድዩ ተልኩምኒ? ኖ፣ ኣድላይ ኣይኮን ዝገብሮ ዘለኹ፣ ግን ጀስት ክትፈልጥዎ ስለ ዘለኩም ማለት እዩ። ስለዚ ምናልባት እዚኣ ኣብዛ ማዕሪያ እስከ ተገበርኩዋ፣ ኩለን ከምኡ እንተኸዳኸ ፀገም ዘለዎ ድዩ? የብሉን። ካልእ እዚ ሶፍትነስ ዝብል ዘሎ ነዚ ኤጅ ትሪእዎ ዘለኹም፣ እዚ ሼፕስ ኣብ ዘሎ፣ ንዕኡ እንታይ ክንገብሮ ንኽእል ኢና ማለት እዩ? ሶፍት ክንገብሮ እንተደሊና ሶፍት ክንገብሮ ንኽእል ኢና፣ which is ከምዚ ክመስል ማለት እዩ። ስለዚ ነዚ ይመስል ማለት እዩ። ሕጂ ኣይወዳእኹን ኣለኹ። ምናልባት ምስቲ ባክግራውንድ እታ ጓል እንድሕር ትርእይዋ ኣለኹም፣ ቁሩብ ከምዚ ክንገብሮ ንኽእል ኢና፣ ቁሩብ ከነቕርቦ ንኽእል ኢና። ብዙሕ ክረአ ትደልዩ ተኾንኩም ቶፕ ምናልባት ኣይረአን ስለ ዘሎ። ኦኬ፣ ሕጂ እንታይ ይህበና ኣሎ ማለት እዩ፣ ከም ትሪእዎ ዘለኹም። ብድሕሪ እታ ጓል ሓደ ቪድዮ ይንቀሳቐስ ኣሎ። እታ ጓል ካብቲ ቪድዮ ጽቡቅ ክስታይ። ሕጂ ኩሉ ግዜ ክንገብር ከለና እንታይ ኣለኩም? ዲዞልቭ ክንገብር ክንክእል ኣለና። እቲ ትራንዚሽን ኩሉ ግዜ ክንጥቀመሎም ኣለና። ትመጽእ ከላ ንሳ ቁሩብ ውትፍ ክብለና የብሉን። ትሪእዎ ኣለኹም? ንሪኦ ኣለና ምሽ? ኦኬ፣ ካልእ እንታይ ክንገብር ንኽእል ኢና? ኣጃስት ኣብዚ ክስታይ ብምእታው፣ ኣብዚ ጀነሬት ብምእታው ክስታይ ኣለና ንጥቀመሉ ንኽእል። እዚኦም ትሪእዎም ዘለኹም ብምሉኦም ኣለውና ማለት እዩ። እንታይ እዮም እዞም ኩሎም ተልኩምኒ፣ ከም ታይትል ዝመሰሉ ኣለውና። እዚኦም ናይ ዳቪንቺ ፍሪ ቨርዥን እዮም። ምስቲ ዓንተወይ ዘርእየኩም ነበርኩ ታይትል ክትጥቀምሎም እንተደሊኹም ክትጥቀምሎም ትኽእሉ ኢኹም። ምናልባት ኣዝ ባክግራውንድ እዚኣ ክትጥቀመኒ ግዜኡ። ኦኬ፣ ስለዚ ከም ትሪእዎ ዘለኹም እታ ጓል ኣበይ ኣላ ትሪእዎ ኣለኹም። ምናልባት ዝኾነ ክስታይ ክህልወና እንድሕር ተደልዩ ማለት እዩ። እዚ ብዛዕባ ሓደ ነገር ክንገልፆ ዝተደለየ ነገር እንድሕር ኣሎ ወይ ዝኾነ ስእሊ ንገዛ ርእስና ክንሰርሕ እንድሕር ደሊና፣ ስላይድ ይኹን ወይ ገለመለ ዝኾነ፣ ኤኒወይ፣ ኣብነት ድሮፕ ሻዶው እንድሕር ገይረላ እንታይ ክትመፅእ ትኽእል ካ ራእያ። ብዙሕ ኣይተደልን እያ። ቅድሚ ዝኾነ ይኹን ነገር ግን ናብ ሻዶው። ኦኬ፣ ናብ ቪድዮ ክምለስ እየ። ኣይደልየን እቲ ክስታይ፣ እቲ ብምሉእ እዚ ክሮፕ ከርእየኩም፣ ናይቲ ክሮፕ ብምሉእ። ኦኬ፣ ሕጂ እታ ክገብር እየ፣ ብካልእ መገዲ ክሮፕ ክገብር ክፍትን እየ። በዚኣ ዙም ትሪእዋ ዘለኹም ኢን ኣውት ዘላ ዓንተወይ ዝነግረኩም ነበርኩ፣ እሳ ሓንቲ ፓርት ናይ ክሮፕ እያ። ንሪኣ ኣለና። ኦኬ፣ ካልእ ቦርደር እንድሕር ገይረ ኣብ ጀነሬት ቦርደር ቦርደር፣ ከለር ቦርደር እንድሕር ገይረ፣ ኮማንድ Z፣ ሶሪ። ኦኬ፣ ሕጂ ሓደ ነገር ከርእየኩም ስለ ደለኹ እየ። ቁሩብ እታ ቦርደር ክኣልያ ስለ ደለኹ እየ። ኦኬ፣ እምበር ቦርደር ገይረ ኣለኹ። Then sometimes እዚኣ ቦርደር በይና እታ ኢፌክት እታ ቦርደር፣ I don't know ስለምንታይ ከምኡ ገይሮም፣ I don't know። በይነን እንድሕር እዚኣ እንድሕር ክስታይ ገይረ እያ በይና፣ ናብታ ቪድዮ ተመሊሰ ረእይዋ። በይና እንድሕር ሰዲደያ እንታይ የጋጥም? እታ ቦርደር ትተርፍ እያ። ሕጂ ኢንስተድ እንታይ ክንገብራ ኣለና? ነዚኣ ሰሌክት ጌርና እንታይ ክንገብራ ኢና? ኒው ኮምፓውንድ ክንብላ ኢና። Then ኒው ኮምፓውንድ ምስ በልናያ እታ ቦርደር ሕጂ ምስኣ ትከይድ እያ። ትርእይዋ ኢኹም፣ ሪኢኹማ ምስኣ ከይዳ ኣላ እታ ቦርደር። ካልእ መዓልቲ ከመይ ገይሩ ምስኡ ከም ዘይከይድ ንገብሮ ከርእየኩም እየ። ንሕጂ ግን እዚኣ ከርእየኩም እየ ማለት እዩ። ድሮፕ ሻዶው፣ ሻዶው እንድሕር ገይረላ ሕጂ ግን ቁሩብ ፍልይ ትብል ማለት እዩ። ካልእ እታ ባክግራውንድ ደስ ዝበለና ክስታይ ክንገብር ንኽእል ኢና ኣብቲ ባክግራውንድ ማለት እየ። እዚኣ ብምእናልያ then ናብ ፊውዥን ጀነሬት፣ ሶሪ፣ ጀነሬት። ነዚ ኣብኡ፣ ሶሪ፣ ቁሩብ ነዚ ፃዕዳ ዘሎ ምናልባት ነቲ ፃዕዳ ዘሎ ቁሩብ እቲ ኦፓሲቲ እንድሕር ቀኒስናዮ ናብ ግረይ ስለ ዝኸይድ ምናልባት ኣየደልን እንድሕር ኢልና ሓሲብና ማለት እዩ። ስለዚ ኦኬ፣ ከምዚ ዓይነት ቪድዮ ይህልወና ማለት እዩ። ክንጠውዮ ንኽእል ዶ? ሼፕ ገለ ናብ ደስ ዝበለና ሮቴት ክንገብሮ ንኽእል ዶ? Yes, of course። ናብ ደስ ዝበለና እቲ ኣንግል ክንቅይሮ ንኽእል ኢና። ንኣብነት ቁሩብ ንከምዚ እንድሕር ሓሲበያ ክቕይራ ክእል እየ። ግን ምናልባት ኣኒሜት ክገብራ እንድሕር ተደልዩ ከዓኒ ናብዛ ቦታ ገይረ ሰለክት ገብራ እዚኣ፣ ደን ናብቲ ዝደለኹ ፓርት ናብዚ ቀስ ኢላ ኣኒሜት ከም ትኸውን ክገብራ ክእል እየ። ኦኬ፣ ንሪኣ ኣለና። ደን ኣብዚ ምስ በፅሐት ከዓኒ ካልኣይ ግዜ ኣኒሜት ገብራ። ሽዑ ኣብዚ ምስ በፅሐት እታ ኣኒሜት ዘላ ከዓኒ ናብ ቦታኣ መልሳ ማለት እዩ። ስለዚ ኣኒሜት ዝገበርናዮ ትሪእዎ ኣለኹም። ናብ ቦታኣ ተመሊሳ ኣላ ማለት እዩ። ኦኬ። እምበኣር ዝኸበርኩም ተኸተልቲ መደብ ናይዚ ንሎማዓንቲ ዘዳለኹ ቪድዮ ነዚ ይመስል። ምሳኹም ጽናኹ ኣሮን ዘመድ ካብ ገብረን ፒክቸርስ ማለት እዩ። ሰሰናይ ብሩኽ ሰንበት ይግበረልኩም።